ናይ እግዚአብሔር ወተሃደር ንመንፈሳዊ ውግእ ምድላው ዲያብሎስ ትመጻርትኹም ዝውሕጦ ደልዩ ከም ዝጓዝ ማንበሳ ኮይኑ ይዘውር ኣሎሞ ተጠንቀቁ ንቕሑ ቀዳማይ ጴጥሮስ 5:8 እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እምበር ምስ ስጋን ደምን ኣይኮነን እሞ ንፍሕሶ ሰይጣን ምቁዋሙ ምእንቲ ክትክእሉስ ኩሉ ኣጽዋር ኣምላኽ ልበሱ ስለዚ በተኣኪት መዓልቲ ምቁዋሙ ምእንቲ ክትክእሉ ኩሉ ምስ ኣስለጥኩምውን ደው ክትብሉስ ብዘሎ ኣጽዋር ኣምላኽ ኣልዕሉ ኤፌሶን 6:12-13 ኩሉ ኣጽዋር ኣምላኽ ብምልባስ ኣብ ልዕሊ ሰይጣን ዓወትና ንእውጅ ኣብቲ ሓቀኛ ቃል ኣምላኽ ብምጽናዕ ንሕቆና ብሓቂ ተዓጢቕና ደው ንበል ስለዚ ብናይ ሰይጣን ሓሶት ዘኽተማት ኣይንኸውንን ልብና ካብ ክፉእ ክሕሎ ድርዒ ጽድቂ ተኸዲና ንቁም ስለዚ ብደም ኢየሱስ ክርስቶስ ተኸሊልና ቅዱሳትን ንጹሓትን ኮይንና ንነብር ኣብቲ ሓቀኛ ዝኾነ ብስራት ወንጌል ጸኒዕና ደው ክንብል ነቲ ናይ ወንጌል ሰላም ምድላው ኣብ ኣእጋርና ከም ኣሳእን ነእቱ ስለዚ ንኹሉቲ እናሓልፎን ዝመጽን ብርሃን ኣምላኽ ክበርሃልና ሰላም ኣምላኽ ኣባና ክበርህ እዩ ነቲ ናይ ክፉእ ርሱን መንትግ ዘበለ ከነጥፍኣሉ እንኽእል ዋልታ እምነት ነልዕል ስለዚ ኣብቲ መንፈሳዊ ውግእ ብናይ ጸላኢ መጥቃዕቲ ኣይንሰዓርን ሓሳባትና ናእምሮናን ናብ ኣምላኽ ጥራይ ከብብ ናይ ምድሓን ቁራዕ ርእሲ ነእቱ ስለዚ ሰይጣን ኣብ እምሮናን ሓሳባትናን ሓይሊ ኣይህልዎን እቲ ካብ ክልተ ዝኣፉ ሰይፊ ዝበልሕ ቃል ኣምላኽ ኣብ ኣእዳውና ክኸውን ናይ መንፈስ ሰይፊ ማለት ቃል ኣምላኽ ንሓዝ ስለዚ ነቲ ዝፍትነና ናይ ሰይጣን ቃል ምቅዋሙ ንኽእል ቃወሞ ኸዓ ስለ ኩሎም ቅዱሳን ብጸሎት ክንነቅሕ ብኹሉ እናተጸመምና ብኹሉ ጸሎትን ልማኖን ኩሉ ሳዕ ብመንፈስ ንጸሊ بأمنت وتهدرات እግዚአብሔር أملاخ نبزلو أطوار أملاخ نلعلن نلبسن كل جزء أمام فساو عوت كنبر ندالو بتحيال سم قويتانا مرحينان إيسوس كريستوس آمين